ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ኣምባሳደር ኢትዮጵያ ንህዝብን መንግስትን ሶማልያ ይቕሬታ ሓቲቱ። ፈላም ዋዕላ መራሕቲ ኢጣልያን ኣፍሪቃን ኣብ ርእሰ ከተማ ሮማ ይካየድ ኣሎ። ኣሜሪካ ኣብ ዮርዳኖስ ንዝተቐትሉ ወተሃደራት ሕነ ንምፍዳይ እንታይ ክትገብር ከም እትኽእል የከራኽር ኣሎን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኣምባሳደር ኢትዮጵያ ንህዝብን መንግስትን ሶማልያ ይቕሬታ ሓቲቱ። ኣምባሳደር ኢትዮጵያ ኣብ ሶማልያ ኣቶ ሙክታር መሓመድ ኣብ ኢትዮጵያ ምስ ዝርከባ ማዕከናት ዜና ኣብ ዝገበሮ ቃለ መሕትት ብዛዕባ ሶማልያ ዝሃቦ ርእይቶ ጌጋ ምዃኑ ብምግላጽ ንህዝብን መንግስትን እታ ሃገር ይቕሬታ ሓቲቱ። እቲ ኣምባሳደር ንሶማልያ ኣብታ ሃገር ንዘሎ ጸጥታዊ ኩነታትን ውጽኢት መግዛእቲ እዩ ክብል ገሊጹ ነይሩ። ኣምባሳደር ሙክታር ትማሊ ሰንበት ኣብ ኤክስ ኣብ ዝዘርግሖ መልእኽቲ ምስ መንግስቲ ቅርበት ኣብ ዘለዎ ቴሌቪዥን ፋና ኣብ ዝገበሮ ቃለ መሕትት ንሶማላውያን ዘቖጥዑ ጌጋ ቃላት ከም ዝተጠቀመ ተኣሚኑ። እቲ ኣብ ዝሓለፈ ሰሙን ዝተፈነወ ቃለ መሕትት ኣብ ውልቃዊ መንነት ናይቲ ኣምባሳደር ቅድሚ ሕጂ ዝነበሮ ናይ ስራሕ ተመክሮ ከምኡውን ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕ ዘተኮረ እዩ ነይሩ። ኣብቲ ቃለ መሕትት ሶማልያ ብመንጽር ጸጥታ ካብ ኩለን ዝሰርሓለን ሃገራት ዝኸበደት ምዃና ጠቒሱ፣ ከም ልብኻ ክትንቀሳቐስ ኣይትኽእልን፣ ክትንቀሳቐስ ከለኻ ድማ ብሓለዋ እዩ። ጥይት ዘይትኣትዋ መኪና ክትዝውር ኣለካ፣ ካብ ዝኾነ ይኹን ኣብ ዝኾነ ከባቢ ግዳይ ነታጒ መጥቃዕቲ ክትከውን ትኽእል ኢኻ ዝብል ርእይቶ ምሃቡ ይዝከር። እቲ ኣምባሳደር ኣብ ሶማልያ ስርሑ ኣብ ኣዝዩ ከቢድ ናይ ጸጥታ ሃዋህው ይፍጸም ከም ዘሎ እውን ገሊጹ ነይሩ። ይኹን እምበር ክሳዕ ሕጂ ዝኾነ ዘጋጠሞ ነገር ከም ዘየለ ወሲኹ ሓቢሩ። ኣምባሳደር ሙክታር ብዛዕባ ምስረታ ሶማልያን ሶማሊላንድን እውን ርእይቶ ኣካፊሉ ነይሩ። ሶማልያ መግዛእቲ ዝፈጠረ ሃገር ምዃና ብምግላጽ፣ ሶማልያን ሶማሊላንድን ኣብ 1960 ናጽነተን ካብ ዝረኽባ ኣብ ውሽጢ ሒደት መዓልታት ሓድነት ከም ዝመስረታ ጠቒሱ። እቲ ውህደት ሶማልያን ሶማሊላንድን ቋንቋን ሃይማኖትናን ባህልናን ስለ ዝመሳሰል ብዝብል እምበር ታሪኽን ዝተፈላለየ እዩ። እቲ ጸገም ዝተፈጥረ ድማ ድሕሪ እቲ ውህደት እዩ። ሶማሊላንዳውያን ዓቢ በደል ተፈጺሙና ዝብል ቅሬታን ታሪኽን የልዕሉ ክብል እቲ ኣምባሳደር ርእይቶኡ ኣብሪሁ። እዚ ኣምባሳደር ዝገበሮ ቃለ መሕትት ብቋንቋ ሶማልያ ተተርጒሙ ኣብ ማሕበራዊ መራኸቢታት ተዘርጊሑ እዩ። እዚ ድማ ንሶማላውያን ኣቖጢዕዎም እዩ። ፋና ቴሌቪዥን እውን ኣብ ዩቲዩብ ተዘርጊሑ ዝነበረ ሙሉእ ቃለ መሕትት ናይቲ ኣምባሳደር፣ ነቲ ኣምባሳደር ጠቒሱ ዘቕረቦ ኣብ መርበብ ሓበሬታኡ ዝዘርግሖ ጸብጻብን ክውገድ ገይሩ ኣሎ። ኣምባሳደር ሙክታር ኣብ ኤክስ ኣብ ዝዘርግሖ ጽሑፍ፣ እቲ ቃለ መሕትት ቁጥዐ ከም ዝፈጠረ ብምግላጽ እዩ ይቕሬታ ሓቲቱ። ንመንግስትን ህዝብን ሶማልያ ካብ ልበይ ይቕሬታ ይሓትት፣ ቃላተይ ጌጋ እዩ ነይሩ። ርክብና ክጎድእ ሓሳብ ኣይነበረንን ድማ ኢሉ። ሶማልያን ኢትዮጵያን ዓሚቕ ርክብ ከም ዘለወን ዘመልከተ እቲ ኣምባሳደር፣ ኣብ መንጎ ክልቲአን ሃገራት ዘሎ ርክብን ምትሕብባርን ንምጥንኻር ብቆራጽነት ክሰርሕ ምዃኑ እውን ሓቢሩ። ቅድሚ ሓደ ወርሒ ኣቢሉ ኢትዮጵያውያን ርእሰ ምሕደራ ሶማሊላንድን ዝኸተምኦ ስምምዕ ኣብ ዝምድና ኢትዮጵያን ሶማልያን ወጥሪ ኣስዒቡ ይርከብ። ኢትዮጵያ ካብ ሶማሊላንድ ኣፍደገ ባሕሪ ክትረክብ፣ ብኣምሳያኡ ድማ ንሶማሊላንድ ኣፍልጦ ክትህብ ከም ዝተሰማምዓ ተጸብጺቡ እዩ። ይኹን እምበር ሶማልያ ነቲ ስምምዕ ብትሪ ምኹናና ይፍለጥ። ነቲ ስምምዕ ከም ትንኮሳ ዝቖጸረቶ ሶማልያ፣ ሶማሊላንድ ኣካል ግዝኣታ ምዃና እያ ትገልጽ። ስለ ዝኾነ ድማ ኢትዮጵያ ምስ ሶማሊላንድ ብዝገበረቶ ስምምዕ ልኡላውነታን ግዝኣታዊ ሓድነታን ከም ዝተጣሕሰት ትወቅስ። ፈላም ዋዕላ መራሕቲ ኢጣልያን ኣፍሪቃን ኣብ ርእሰ ከተማ ሮማ ይካየድ ኣሎ። ሓያሎ መራሕቲ ኣፍሪቃ ዝሳተፍሉ ዘለዉ ዋዕላ ኢጣልያን ኣፍሪቃን ትማሊ 29 ጥሪ ብወግዒ ተጀሚሩ። እቲ ኣብ ርእሰ ከተማ ሮማ ዝቕጽል ዘሎ ዋዕላ ንፈለማ እዋን ብደረጃ መራሕቲ ሃገራትን መንግስታትን ዝካየድ ዘሎ እዩ። ትማሊ ምሸት መራሒት መንግስቲ ኢጣልያ ዝኾነት ቀዳመይቲ ሚኒስትር ጆርጂያ ሜሎኒ ነቶም መራሕቲ ናይ ድራር እንግዶት ጌራትሎም ነይራ። እቲ ድልድል ሓባራዊ ዕቤት ኣብ ትሕቲ ዝብል ቴማ ዝካየድ ዘሎ ኣኼባ ኣብ ዝተፈላለዩ ዓውድታት ቁጠባዊ ምትሕግጋዝ ዘተኮረ ምዃኑ እቲ ዝወጸ መደብ የመልክት። ኣብቲ ትማሊ ንግሆ ዝነበረ ልዝብ እቶም መራሕቲ ብዛዕባ ትሕተ ቅርጽን ውሕስነት መግብን ዝምልከት መደረታትን ዘተን ኣካይዶም። ትምህርትን ሞያዊ ስልጠናን እውን ገለ ካብቶም ኣጀንዳታት እዮም። ብተወሳኺ ጉዳይ ዋሕዚ ኣፍሪቃውያን ስደተኛታትን ጸጥታን ድማ ክዝተየሉ ምዃኑ መንግስቲ ጣልያን ኣብ ዘውጽኦ ሓበሬታ የረድእ። ሚኒስትሪ ጉዳያት ወጻኢ ኢጣልያ ኣንቶኒ ታጃኒ ኣብ ኤክስ ኣብ ዝሃቦ ርእይቶ፣ ኣፍሪቃ ካብ ቀንዲ ኣጀንዳታት መሪሕነት ኢጣልያ ኣብ ጉጅለ ሸውዓተ ከም እትኸውን ገሊጹ ኣሎ። ኣብቲ ዋዕላ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ዝርከቦም ሓያሎ መራሕቲ ዓለም ለኻውያን ውድባትን ትካላትን ይሳተፉ ኣለዉ። ዓበይቲ ሃገራት ምዕራብን ምብራቕን ኣብ ኣህጉር ኣፍሪቃ ዘለዎም ጽልዋ ንምርግጋጽ ተመሳሳሊ ዋዕላታት ከእንግዱ ምጽንሖም ይፍለጥ። ኣብ ዝሓለፈ ዓመት ጥራይ ሩስያን ንግስነት ስዑዲ ዓረብን መራሕቲ ኣፍሪቃ ብምዕዳም ዋዕላ ኣካይደን ነይረን። ቻይና፣ ጃፓን፣ ኣሜሪካ፣ ፈረንሳ፣ ሕብረት ኤውሮጳ፣ ህንድን ቱርክን እውን ምስ መራሕቲ ሃገራት ኣፍሪቃ ስሩዕ ዋዕላታት ኣለወን። ብውሕዱ 17 ኣፍሪቃውያን መራሕቲ መንግስቲ ከምኡውን ወከልቲ ሃገራት ኣብቲ ኣኼባ ይሳተፉ ኣለዉ። ካብ ሃገራት ምብራቕ ኣፍሪቃ ፕሬዚደንት ኢሳያስ ኣፈወርቂ፣ ኣብይ ኣሕመድ፣ ዊልያም ሩቶን ሓሰን ሼክ መሓመድን ኣብ ሮማ ተረኺቦም ኣለዉ። ኣሜሪካ ኣብ ዮርዳኖስ ንዝተቐትሉ ወተሃደራታ ሕነ ብኸመይ ከም ትፈዲ የከራኽሩ ኣለዉ። ኣሜሪካ ብሰንበት ሰለስተ ወተሃደራታ ኣብ ዮርዳኖስ ኣብ ዝርከብ ማዓስከራ ብድሮን ድሕሪ ምቕታሎም ነቲ መጥቃዕቲ ሕነ ንምፍዳይ እንታይ ዓይነት ግብረ መልሲ ክትህበሉ ከም ትኽእል ንምውሳን ኣብ መንቀራቑር እያ ዘላ። ፕሬዚደንት ጆ ባይደን ድሕሪ እቲ መጥቃዕቲ ተሪር ግብረ መልሲ ከም ዝህብ ንህዝቡ ተማባፂዑ ነይሩ። እንተኾነ ኣሜሪካ እቲ ትወስዶ ግብረ መልሲ ነቲ ኣብ ማእከላይ ምብራቕ ዘሎ ኩነታት ዘጋድድ ከይከውን እዩ ብድሆ ኮይንዋ ዘሎ። በቲ ሓደ ወገን ግብረ መልሲ እንተዘይሂባትሉ ከዓ ብድሕሪ ሕጂ ተመሳሳሊ ዓይነት መጥቃዕትታት ንኽፍጸማ ዘተባብዕ ከይከውን ትሰግእ። ሚዛኑ ዝሓለፈ ግብረ መልሲ ከዓ ብኢራንን መሻርክታን ኣጓሃሂሩ ካልእ ዝኸፍአ መዓት ከይወርዳ ኣሜሪካ ስጋት ከም ዘለዋ እዩ ዝግመት። ስለዚ ኣሜሪካ እንታይ ክትገብር ትኽእል? ብኸመይ ከ ከተካይዶ እያ? ኣሜሪካ ክትወስዶ ካብ እትኽእል ወታደራዊ ስጉምትታት ገለ ክትመርጾም እትኽእል ሕርያታት ኣለዋ። እቶም ዘለዉ ምርጫታት ብቤት ጽሕፈት ምክልኻል ስለያን ሲኣይኤን ክንደፉ እዮም። እዚ ምስ ተጻፈፈ ናብ ሃገራዊ ድሕነት ኣሜሪካን ናብ ኣርቀቕቲ ሕግን ክቐርብ እዩ። ፕሬዚደንት ከዓ ብኸታሙ ነቲ ናይ መወዳእታ ውሳኔ ከጽድቆ እዩ። ቀዳማይ ተኽእሎ ኣብ ልዕሊ ብኢራን ዝድገፉ ሓለፍትን ማዓስከራቶምን ደብዳብ ምክያድ። እዚ ኣሜሪካ ቅድሚ ሕጂ እውን ክትገብሮ ዝጸንሐትን ኣብ ቅድሚት ዝስራዕ ሕርያን እዩ። ኣብ ዕራቕን ሶርያን ናይቶም ብኢራን ዝድገፉ ዕጡቓት ማእለያ ዘይብሎም ማዓስከራት፣ መኽዘን ኣጽዋራትን መሰልጠኒ ማእከላትን ኣለዉ። እዞም ዕጡቓት ብኢራን ዝሰልጥኑ፣ ዝምወሉን ዝዓጥቁን ከም ዝኾኑ እዩ ዝእመን። እንተኾነ እቲ ዝፍጽምዎ መጥቃዕትታት ብቐጥታ ብኢራን ዝተኣዘዘ ዘይክኸውን ይኽእል እዩ። ኣሜሪካ መን ምዃኖምን ኣበይ ከም ዘለውን ትፈልጥ እያ። ብቐሊሉ ኣብ ዘለውሉ ማዓስከራት ሚሳይላት ብምስዳድ ሓደጋ ክትወድቆም ትኽእል እያ። እንተኾነ ቅድሚ ሕጂ ክትገብሮ ዝጸንሐት ተመሳሳሊ መጥቃዕትታት ነዞም ዕጡቓት ተወሳኺ መጥቃዕትታት ካብ ምውሳድ ክዓግቶም ኣይከኣልን። ካብ 7 ጥቅምቲ ክሳብ ሕጂ ጥራይ እንተወሲድና ልዕሊ 170 ግዜ ኣብ ልዕሊ ኣብ ማእከላይ ምብራቕ ዘሎ ማዓስከራት ኣሜሪካ ደብደባት ኣካይዶም ኣለዉ። ነቲ ብሰንበት ኣብ ልዕሊ ወተሃደራዊ ማዓስከር ኣሜሪካ ዝተፈጸመን ብውሑድ ሰለስተ ኣሜሪካውያን ወተሃደራት ዝተቐትልሉን መጥቃዕቲ ድሮን ኣብ ዒራቕ ዝመደበሩ ኢስላሚክ ሬዚስታንስ ዝተባህለ ጉጅለ ሓላፍነት ወሲዱሉ ኣሎ። መብዛሕትኦም እቶም ኣብ ማእከላይ ምብራቕ ኣንጻር ኣሜሪካ መጥቃዕትታት ዝፍጽሙ ዘለዉ ዕጡቓት ምስ ኢራን ተመሳሳሊ ዕላማ ዘለዎም ኮይኖም ኣሜሪካ ሰራዊታ ካብ ዒራቕን ካብ ሶርያን ከተውፅእን ከምኡ ኸ ነቲ እስራኤል ኣብ ቃዛ ተካይዶ ዘላ ደብዳባት ትድግፍ ስለ ዘላ ንምቕጻዕን እዮም ነቲ መጥቃዕትታት ዝፍጽሞ። ካልኣይ ተልእኾ ንኢራን ምድብዳብ። እዚ ነቲ ኣብ ማእከላይ ምብራቕ ዘሎ ነውፂ ናብ ዝኸፍአ ደረጃ ዘዕርግ ኮይኑ ኣሜሪካ ክትመርጾ ዘሎ ተኽእሎ ጸቢብ እዩ። ኣይትገብሮን እያ ግን ክበሃል ኣይክእልን እዩ። እንተ ጌራቶ ግን ኣብ ውሽጢ መሬታዊ ግዝኣት ኢራን እዩ ክካየድ። ኢራንን ኣሜሪካን ናብ ኣነ ዘበለ ናይ ፊት ንፊት ኲናት ክኣትዋ ዝደለያ ኣይመስላን እየን። ኣሜሪካ ኣብ ልዕሊ ኢራን መጥቃዕቲ እንተፈጺማ ኢራን ክትወስዶ እትኽእል ቀዳማይ ስጉምቲ ንወሽመጥ ሓርሙዝ ምዕጻው እዩ። እዚ መስመር እዚ 20% ነዳድን ጋዝን ካብን ናብን ዝመሓላለፍሉ መስመር ኮይኑ ምዕጻው እዚ መስመር ንመላእ ዓለም ከናውጽ ይኽእል እዩ። እቲ ኣብ ዝመጽእ ሕዳር ዳግማይ ንኽምረጽ ዝወዳደር ፕሬዚደንት ጆ ባይደን ኣብ ሕጂ ኮይኑ ዝወስዶ ስጉምቲ ንኽምረጽን ዘይክምረጽን ወሳኒ ተራ ይኽህልዎ። ኣሜሪካ ኣብ ውሽጢ መሬታዊ ግዝኣት ኢራን ኣቲኻ ዝፍጸም መጥቃዕቲ እንተኣስጊእዋ ነቶም ኣብ ዒራቕን ሶርያን ብምዃን ዕጡቓት ኣብ ምስልጣን ዝተዋፈሩ ላዕለዎት መኮንናትን ኣዘዝትን ኢራናውያን ምቕንጻል እዩ። እዚ እውን ካብ ቅድም ኣትሒዛ ኣሜሪካ ተካይዶ ዝነበረት ኣገባብ እዩ። ኣብ 2020 ብትእዛዝ ኣብቲ እዋን ፕሬዚደንት ኣሜሪካ ነበር ዶናልድ ትራምፕ ሓደ ካብ ላዕለዎትን ልኡልያትን ወታደራውያን ኣዘዝቲ ኢራን ዝነበረ ቃሴም ሱሌማኒ ብደብዳብ ድሮን ኣብ ባግዳድ ዝተቐትለሉ ከም ኣብነት ክጥቀስ ይከኣል እዩ። ኣሜሪካ ከምዚ ዓይነት ስጉምቲ እንተወሲዳ እውን ካብ ኢራን ተሪር ግብረ መልሲ ክመጻ ይኽእል እዩ። ተኽእሎ ሰለስተ፣ ዝኾነ ግብረ መልሲ ዘይምሃብ። ሕጂ ማእከላይ ምብራቕ ብነውፂ ኣብ ዝልብለበሉ ዘሎን ኣሜሪካ ፕሬዚደንታዊ ምርጫ ንምክያድ ኣብ ምቅርራብ እንከላን ኣብ ልዕሊ ኢራን ናይ ግብረ መልሲ ስጉምቲ ምውሳድ ኣይእዋንን ኢሎም ዝማገቱ ብዙሓት እዮም። ማእከላይ እዚ ኣሜሪካ ኣብ ቀይሕ ባሕሪ ብሑቲ ኣብ ልዕሊ መራኸብ ንግዲ ንዝፍጸም ዘሎ ተደጋጋሚ መጥቃዕትታት ንምብርዓን ተጸሚዱ እዩ ዘሎ። ኣብ ልዕሊ እዚ ካልእ ተወሳኺ ኣብ ልዕሊ ኢራን መጥቃዕቲ ናይ ምውሳድ ዓቕሙ ዘይከፍቅደሉ ይኽእል እዩ። ኣሜሪካ እውን ካብ መሻርክታ ዝኾነ ሃገራት ነቲ ኣብ ማእከላይ ምብራቕ ዘሎ ነውፂ ካብ ምግዳድ ክትእደብ ሕውነታዊ ምኽሪ ፈይ የብላላ ከም ዘለዋ ይግለጽ እዩ። ብኻልእ ሸነኽ ኣሜሪካ ቅድሚ ሕጂ ንዝፈጸመቶ ተመሳሳሊ ግብረ መልስታት ነቲ ኣብ ልዕሊኣ ዝፍጸም መጥቃዕትታት ከጋድዶ እምበር ከፍኩሶ ኣይተራእየን ዝብሉ እውን ኣለዉ። ኣብ ኩሉ ግን ግዜ ቀንዲ ረቑሓ እዩ። ገለ ሕጂ ንዝተፈጸመ መጥቃዕቲ ኣሜሪካ ግድን ኣይኮነን ሕጂ ግብረ መልሲ ክትህበሉ ዝብሉ ኣለዉ። እቶም ብኢራን ዝድገፉ ዕጡቓት ቅድሚ እቲ ብ7 ጥቅምቲ ኣብ ልዕሊ እስራኤል ዝፈጸምዎ መጥቃዕቲ ኣብ ልዕሊ ማዓስከራት ኣሜሪካ መጥቃዕትታት ይፍጽሙ ነይሮም እዮም። ኣሜሪካ ነቲ ስጉምቲ ሕነ ምፍዳይ ሕጂ እንተዘይፈጺማቶ እስራኤል ኣብ ልዕሊ ሓማስ ትፍጽሞ ዘላ መጥቃዕቲ ወዲያ ምስ በለት ክትፍጽሞ ትኽእል እያ። እዚ ኸኣ እቲ ነቲ ኣብ ማእከላይ ምብራቕ ዘሎ ነውፂ ከየጋድድ ዝብል ስክፍታ ዘለወን መሓዙት ኣሜሪካ ስክፍተን ዝቕንጥጥ ክኸውን ይኽእል እዩ። ካልእ ብዙሓት ላዕለዎት ሰብ መዚ ኣሜሪካ ኣሜሪካ ኣብ ማእከላይ ምብራቕ ዘሎ ዓቕሚ ሰባ ክትንኪ ከም ዘለዋ ክጽውዑ ስምዑ ኣለዉ። ትራምፕ ኣብ ስልጣን ኣብ ዝነበረሉ ነቶም ኣብ ሶርያ ኣንጻር ኣይሲስ ዝዋግኡ ንኩርዳውያን ዝድግፉ ዝነበሩ ሰራዊት ኣሜሪካ ካብቲ ሃገር ከየውፅኦም ብሓለፍቲ ስለያን ሰራዊትን እዩ ዝልመን ነይሩ። ነዚ ከም ሃጋፍ ተጠቂሙ ትራምፕ ኣነ ደኣ ኢለ ነይረ እንዴ እናበለ ናብ ስልጣን ክመጽእ ይኽእል እዩ። ትራምፕ ናብ ስልጣን እንተመጺኡ ንሰራዊት ኣሜሪካ ካብ ኢራንን ሶርያን ከውፅኦም ዓቢ ተኽእሎ ክህሉ እዩ። ብድሕሪኡ ኣብ ልዕሊ ኢራን ዝወስዶ ስጉምቲ ሓቢርና ንርእዮ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓድሽ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።